ኣርእስተ ዜና። ኢትዮጵያውያን ብብዙሕ መልክዑ ዝተኣሳሰሩን ብሓባር ዝነበሩን ህዝብታት ምዃኖም ቀዳማይ ሚኒስትር ኣብይ ኣሕመድ ገሊጾም። ኣመራርሓታትን ሰራሕተኛታትን ሚኒስቴር ጉዳያት ወፃኢ ምስ ተፀዋዕቲ ትካላት ብምዃን ተኸላ ፈልስታት ኣሳሊጦም። ካብ ወፃኢ፣ ሩስያ ኣብ ልዕሊ ዩክሬን መጥቃዕቲ ሚሳኤል ከም ዝፈጸመት ተሓቢሩ። ዕለተ ቀዳም 25 ሓምለ 2018 ዓመተ ምህረት ቀትሪ ሰዓት 9 ኣኺሉ ናባኹም ዝሓረናዮ ዜናዊ መሰናዶታት ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ኢትዮጵያውያን ብብዙሕ መልክዑ ዝተኣሳሰሩን ብሓባር ዝነበሩን ህዝብታት እዮም ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ቀዳማይ ሚኒስትር ኣብይ ኣሕመድ ኣብ ኢትዮጵያ ዝነብሩ ህዝብታት ብብዙሕ መልክዑ ዝተኣሳሰሩ፣ ዝተወለዱን ብሓባር ዝነብሩን ህዝብታት እዮም ኢሎም። እቶም ቀዳማይ ሚኒስትር ምስ ኮርፖሬሽን ኣምሓራ ሚድያ ኣሚኮ ኣብ ፖለቲካዊ፣ ቁጠባውን ማሕበራውን ጉዳያት ጠሚቶም ጻንሒት ገይሮም። ኣብ ጻንሒቶም ከም ዝሓበርዎ፣ ኣብ ኢትዮጵያ ዝነብሩ ህዝብታት ንነዊሕ ዘመናት ብሓባር እንትነብሩ ብብዙሕ መልክዑ ዝተጋመዱ፣ ዝተኣሳሰሩ፣ ዝተዋሰቡ፣ ዝተዋለዱን ብሓባር ዝነበሩን እዮም። ብፍላይ ድማ ህዝቢ ኣምሓራን ኦሮሞን ብኣቀማምጥኦምን ብቁጽሮምን ክብ ዝበሉ ስለ ዝኾኑ፣ ኣብ ታሪኽ ኢትዮጵያ ምልስ ኢልና ሕድሕድ ታሪኽ እንተመዚዝና ብሰለስተ ዋና ዋና መንገድታት ዝተኣሳሰሩ ምዃኖም ክንርኢ ንኽእል ኢና ኢሎም። እቲ ፈላማይ ምትእስሳር ብመውስቦ ከም ዝኾነ ብምጽራሕ፣ ውልቀ ሰባት ካብ ቦታ ናብ ቦታ እንትንቀሳቐሱ ናይ ምዝማድ ልምዶም ኣዝዩ ልዑል ከም ዝነበረ ኣመልኪቶም። እቲ ካልኣይ ፖለቲካዊ መውስቦ ምዃኑ ብምልዓል፣ ኣብ ታሪኽ ፖለቲካዊ ስልጣን ንምጽናዕ ብዝግበር ጻዕሪ ሰፋሕቲ ፖለቲካዊ መውስቦታት ከም ዝተፈጸሙ ኣዘኻኺሮም። እቲ ሳልሳይ ድማ ባህላዊ ጉድፍቻ ወይ ድማ ምዕባይ ቆልዓ ከም ዝኾነ ብምሕባር፣ ብዙሓት ብብርኪ ነገስታት እንሪኦም ሓዊሱ በዚን በቲን ወገን ብጉድፍቻ ምኽንያት ሰፊሕ ምትእስሳር፣ ብሓባር ምዕባይን ምክፋል ባህልን ኣብ መንጎ ህዝቢ ኦሮሞን ኣምሓራን ንነዊሕ ግዜ ዝነበረ ልምዲ ነይሩ ኢሎም። ሒደት ኣማኢት ዓመታት ንድሕሪት ምልስ ኢልና ታሪኽ ኢትዮጵያ እንተርኢና፣ ሱልጣኔታት ሸዋ ተባሂሉ ዝፍለጥ ዘበን ኣስታት 350 ዓመት ከም ዝጸንሐ ኣብሪሆም። ስልጣነታት ሸዋ መንግስቲ ኣብ ዝተመስረተሉ ከባቢ ብሰፊሑ ኦሮሞ፣ ኣምሓሩ፣ ጎረባብ ኣርጎባታት፣ ጉራጌን ካልኦት ብሄራትን ዝነበሩሉ ከባቢ ምንባሩ ገሊጾም። ኣብቶም ስልጣኔታት ብዙሕ ምትእስሳርን ምትሕውዋስን ከም ዝነበረ ምግማት ይከኣል እዩ ኢሎም። ልዕሊ 130 ዓመት ዝጸንሐን ካብ ሸዋ ክሳብ ዘይላ ዝዝርጋሕን ስልጣኔት ኢፋት እውን ኣብ ጻንሒቱ ልዑል ማሕበራዊ ምትእስሳርን ምትሕውዋስን ከም ዝፈጠረ ከም ኣብነት ጸሪሖም። ሕዚ እውን ካብ ቀዳማይ ሚኒስትር ኣብይ ኣሕመድ ከይወጻና፣ ኣብ ኢትዮጵያ ዝነበረ ምዕጻው፣ ወጽዓን ምዕፋንን ዝመሰሉ ምልክታት ድሕሪ ለውጢ ቁጠባን ፖለቲካን ብምኽፋት ነጻ ክኸውን ደሊና ነይርና ኢሎም ቀዳማይ ሚኒስትር ኣብይ ኣሕመድ። እቶም ቀዳማይ ሚኒስትር ምስ ኣሚኮ ኣብ ዘካየድዎ ቃለ መሕትት ብዛዕባ ማሕበራዊ፣ ቁጠባውን ፖለቲካውን ጉዳያት ከምኡ እውን ኣብ ከይዲ ለውጢ ዝነበሩ ዕድላትን ጸገማትን ብዝርዝር ኣብሪሆም። ኣብ መብርሂኦም ለውጢ 1966 ክጅምር ከሎ ህዝቢ ኣምሓራ ናይ ባዕሉ እጃም ከም ዝነበሮ፣ ከምኡ እውን ኣብ ለውጢ 1983 ዓመተ ምህረት ኣስተዋጽኦ ከም ዝገበረ ገሊጾም። ለውጢ 2010 እውን ክጅምር ከሎ ህዝቢ ኣምሓራ ከም ኩሉ ህዝቢ ኢትዮጵያ ለውጢ መጺኡ ኩነታት ንክመሓየሽ ብዙሕ ቃልሲ ከም ዝገበረ ታሪኽ ይምስክር ክብሉ ኣዘኻኺሮም። ድሕሪ ለውጢ ዝነበረ ጉዕዞ ህዝቢ ኣምሓራን መላእ ህዝቢ ኢትዮጵያን ብዙሕ ተስፋ ሒዞም ነቲ ለውጢ ዝተቐበሉሉ እዋን ከም ዝነበረ ገሊጾም። ኣብ ኢትዮጵያ ኣብ ዝነበረ ፖለቲካዊ ስርዓት ምዕጻው፣ ወጽዓን ምዕፋን ዝመሰሉ ምልክታት ከም ዝነበሩ ብምግላጽ፣ ድሕሪ ለውጢ ቁጠባን ፖለቲካን ብምኽፋት ነጻ ክንቀሳቐስ ንደሊ ነይርና ኢሎም። ብመሰረት እዚ እውን ፖለቲካዊ እሱራት ክፍትሑ፣ ኣብ ወጻኢ ዝነበሩ ሰባት ናብ ሃገሮም ክምለሱ ፍቓድ ክወሃቦም፣ ፖለቲካዊ ርእይቶ ዘለዎም ዜጋታት ኣብ ፖለቲካ ክሳተፉ ብምግባር እቲ ፖለቲካዊ መድረኽ ከም ዝሰፍሐ ገሊጾም። ኣብቲ ንነጻነት ተኸፊቱ ዝነበረ ፖለቲካዊ መድረኽ ውሽጢ ክህውኹ ዝፍትኑ፣ ካብኡ ሓሊፎም ንሃገራዊ ረብሓ ኢትዮጵያ ክጎድኡ፣ ህልውናኣ ክፈታተኑ ዝደልዩ ሓይልታት ጎኒ ዝስለፉ ከም ዝነበሩ እውን እቶም ቀዳማይ ሚኒስትር ኣዘኻኺሮም። ሕዚ እውን ብተመሳሳሊ ዜና፣ ቀዳማይ ሚኒስትር ኣብይ ኣሕመድ መንግስቲ ምድማር ኣብ ኢትዮጵያ ዝፍለጡ መሰረታዊ እምነታት፣ ልምድታትን ባህልታትን ከም መበገሲ ከም ዝወሰደ ገሊጾም። እቶም ቀዳማይ ሚኒስትር ምስ ኣሚኮ ኣብ ዘካየድዎ ቃለ መሕትት ብዙሓት ጉዳያት ኣልዒሎም፣ ድሕሪ ለውጢ ብህጹጽ ምላሽ ክረኽቡ ዝግብኡ ዝነበሩ ጉዳያት ኣብ ሓጺር እዋን ፍታሕ ከም ዝረኸቡ ገሊጾም። ኣብ ፓርቲ ኩሉ ብማዕረ ከም ዘይነበረ ኣዘኻኺሮም፣ ገሊኦም በዓል ዋና፣ ገሊኦም ድማ መሻርኽቲ ተባሂሎም ዝተፈላለዩሉ ኩነታት ከም ዝተኣረመ ገሊጾም። ክልላት ድማ መንግስቲ ፌደራል ካብቲ ብሕጊ ዝተዋህቦ ስልጣን ወጻኢ ኣብ ጉዳዮም ጣልቃ ከይኣተወ ብነጻነት ልምዓቶምን ሰላሞምን ከማዕብሉ ዝነበረ ውሱንነት ከም ዝተኣረመ ኣብሪሆም። ሕማቓት ያታታት ንምእራም፣ ንምፍታሕ ውሽጣዊ ዘተን ናይ መንግስቲ ውሳነን እኹል ስለ ዝነበረ እዚ ጸገም ክፍታሕ ከም ዝተኻእለ እውን ተዛሪቦም። ንተናሓናሕቲ ፖለቲካዊ ፓርትታት ኣብ ምስታፍ ዝነበረ ውሱንናት ብምእራም፣ ኣብ ዝሓለፉ ዓመታት ሃገር ምስ ተወዳደርቲ ፓርትታት ብሓባር ከም ዝመርሑ ገሊጾም። ኣብ ፓርላማ፣ ካቢኔ፣ ፓርቲን ካልኦት ትካላትን ተረኻት ብምእራም ኣካታቲ መንግስቲ ከም ዝተመስረተ እውን ጠቒሶም። ኣብ ሃገራዊ ሓሳባት ዝተመስረተ መንግስቲ ኣብ ምምስራት ንመንግስቲ ምድማር ዝወዳደር ከም ዘየለ እውን ተዛሪቦም። መንግስቲ ምድማር ኣብ ኢትዮጵያ ዝፍለጡ መሰረታዊ እምነታት፣ ልምድታትን ባህልታትን ከም መበገሲ ከም ዝወሰደ ደጊሞም ኣብሪሆም። ንኣብነት ቅኔ ብክልተ ኣገባብ ክትርጎም ስለ ዝኽእል፣ እዚ ከም መራኸቢ ድልድል ተጠቒሙ መንግስቲ ምድማር ከም ዝወሰዶ ገሊጾም። ብተወሳኺ ካብ ሓረስቶት ዝወሰዶ ልፍንቲ ዝበሃል ናይ ሓበራዊ ስራሕ ልምዲ እውን ከም ሓደ መሰረታዊ እታወት ከም ዝተጠቐመሉ ገሊጾም። ንሓንቲ ጸሓይ ሓምለዋይ ኣሰር ኣብ ኩለን ክልላትን ምምሕዳር ከተማታትን ኣድላይ ምድላው ከም ዝተገብረ ተሓቢሩ። ናይ ሎሚ ዓመት ናይ ሓደ መዓልቲ ወፍሪ ሓምለዋይ ኣሰር መርሃ ግብሪ ልዕሊ 800 ሚልዮን ፈልስታት ንምትካል ዝዓለመ ኮይኑ፣ ኣብ ዝመጽእ ሰኑይ ክካየድ ምዃኑ ተሓቢሩ። እቲ ናይ ሓደ ጸሓይ ሓምለዋይ ኣሰር መርሃ ግብሪ ብዓወት ንክፍጸም ኩሎም ክልላትን ከተማታት ምምሕዳርን ዘድሊ ምድላዋት ኣጠናቂቖም ከም ዘለውን ተሓቢሩ። ብመሰረት ሓበሬታ ሚኒስቴር ሕርሻ፣ ሎም ዘበን 8.5 ቢልዮን ፈልስታት ንምትካል ዝተተሓዘ ትልሚ ንምዕዋት ብቁርፀኝነት ስራሕቲ ይሳለጡ ኣለዉ። ኣብቲ ዝመጽእ ሰኑይ ዝካየድ ናይ ሓደ ጸሓይ ሓምለዋይ ኣሰር መርሃ ግብሪ ብዙሕ ጥቕሚ ዘለዎም ፈልስታት ንምትካል ኩሎም ክልላትን ከተማ ምምሕዳራትን ኣድላይ ምድላው ገይሮም ከም ዘለዉ እውን ተሓቢሩ። ኣብ መላእ ኢትዮጵያ ኣብቲ ናይ ሓደ ጸሓይ ሓምለዋይ ኣሰር መርሃ ግብሪ ልዕሊ 800 ፈልስታት ኣብ 221,617 ሄክታር መሬት ክትከሉ እዮም። ነዚ ድማ 10,941 መትከሊ ቦታታት ከም ዝተዳለዉ ተሓቢሩ ኣሎ። ብኻልእ ወገን ጉድጓድ መትከሊ ፈልሲ ምድላው፣ ቦታታት መትከሊ ብጂኦ ሪፈረንስ ምልላይ፣ ፈልስታት ናብ ዝትከልሉ ቦታ ምብጻሕ፣ ከምኡ እውን ሰብ ሞያ ምስልጣን ዝምልከት ስራሕ ከም ዝተዛዘመ ተሓቢሩ። ነቲ ናይ ሓደ ጸሓይ ሓምለዋይ ኣሰር መርሃ ግብሪ ልዕሊ 800 ሚልዮን ፈልስታት ንምትካል ንሕብረተሰብ ዘድሊ ናይ ግንዛበ መዕበዪ ስራሕ ይቕጽል ከም ዘሎ እውን ተሓቢሩ። እቲ ዝተተሓዘ ትልሚ ብዓወት ንክፍጸም ኣብ ዝመጽእ ሰኑይ ኩሎም ኢትዮጵያውያን ብምስታፍ ታሪኻዊ ኣሰር ንክድግፉ ጻውዒት ቀሪቡ ኣሎ። ኣመራርሓታትን ሰራሕተኛታትን ሚኒስቴር ጉዳያት ወጻኢ ምስ ተጸዋዕቲ ትካላት ብምዃን ኣብ መርሃ ግብሪ ሓምለዋይ ኣሰር ብምስታፍ ፈልስታት ተኺሎም። ሰራሕተኛታት እተን ትካላት ተስፋ ንትከል ብዝብል መሪሕ ሓሳብ ኣብ ከባቢ ቢሾፍቱ መርሃ ግብሪ ምትካል ፈልስታት ኣሳሊጦም። ኣብቲ መርሃ ግብሪ ሚኒስቴር ጉዳያት ወጻኢ፣ ሚኒስትር ጉዳያት ወጻኢ ዶክተር ጌዲዮን ጢሞቴዎስ ሓዊሱ ካልኦት ላዕለዎት ሓለፍቲ፣ ኣምባሳደራት ጎረባብቲ ሃገራትን ኣባላት ዲያስፖራን ተሳቲፎም። ኣብቲ መርሃ ግብሪ ኣቮካዶ፣ ፓፓያን ካልኦት ውሕስነት ምግቢ ንምርግጋጽ ዝሕግዙ ዓይነታት ፈልስታትን ተተኺሎም። ኢትዮጵያ ተግባራዊ እትገብሮ ዘላ መርሃ ግብሪ ሓምለዋይ ኣሰር ንሓበራዊ ብልጽግና እቲ ዞባ ተስፋ ጽባሕ ምዃኑ እውን ተገሊጹ። ኣብ ምክትታል ማድ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮ ዜና ክንሰግር ኢና። ክሳብ ሕዚ ዘሎ ከይዲ ሃገራዊ ዘተ ሓቋፍን ኣሳታፍን ምዃኑ ተሳተፍቲ እቲ ዘተ ገሊጾም። ኣብቲ ዘተ ሓደ ናይቲ ሓደ ሓሳብ ብምክብባር ብምቕባልን ናይ ምርድዳእ ንምብጻሕ እናጻዕሩ ምዃኖም ድሕሪ ምግላጽ፣ ኣብቲ ከይዲ ተሳትፎ ብፍሉይ ንምስታፍ ናይ ምስታፍ መሰል ዘለዎ ሰብ ከም ዘየለ እውን ኣብሪሆም። ናዝሬት በሪሁ ኣዘራሪባቶም ኣላ። ሕጂ ዝግበር ዘሎ ናይ ሃገራዊ ምኽክር ኩነታት ብጣዕሚ ፍልይ ዝበለ እዩ። ፍልይ ዘብሎ ድማ እንታይ እዩ? እዚ ሕጂ ዝግበር ዘሎ ናይ ምኽክር ኩነታት ሓደ ሓቋፋ እዩ፣ ካልኣይ ኣሳታፋ እዩ። ካልኦት እውን ሓቋፋይ ክንብል ተለና ኣብዚ ናይ ሕጂ ዘሎ ምኽክር ከይዲ ኩሎም ብሔረሰባትን ብሔር ብሔረሰባት የሉ። መጠኖም ከካም በዝሖም ክፈላለ ይከኣል፣ ግን ኩሎም ብሔር ብሔረሰባት ኣለዉ። ኣብዚ ምኽክር እዚ ዘይተዓደመ ወይ ድማ ዘይተሳተፈ ዝኾነ ይኹን ብሔረሰብ የለን። ካልኣይ ፖለቲካ ፓርትታት ኩሎም ኣለዉ፣ ሲቪል ማሕበራት፣ ሲቪል ሶሳይቲ ኩሎም ኣለዉ፣ ወረዳታት ኣለዉ። ወረዳታት ብዘይ ናይ ትግራይ ናይ ካሊእ ብምልኦም ኣለዉ። ናይ ትግራይ ንባዕሉ ፖለቲካ ፓርትታት፣ ሲቪል ሶሳይቲ፣ ፅዕንቶ ፈጠርቲ፣ ምሁራት፣ ሚድያታት፣ ኣክቲቪስታት፣ ብዝተፈላለዩ ኣካላት ልዕሊ 170 ኣከባቢ ኣለዎ ማለት እዩ። እቲ ምክክር ባይዘወይ ካብ ፀገማት ናይ ኢትዮጵያ ፀገማት ንምፍታሕ ህዝቢ ተኣኪቡ፣ ካብ ማሕበረሰብ፣ ካብ መላእ ህዝቢ ኢትዮጵያ ተኣኪቡ ተወኪሉ፣ ብሲቪክ ማሕበረሰብ ይኹን ካብ ህዝቢ ብና መንግስቲ ተወኪሉ፣ ብፖለቲካ ፓርቲታት ኣሎ፣ ኤኒ ዘርፊ፣ ብኩሉ ዘርፊ ተወኪሉ ምምፅኡ ምክክር ምግባሩ ፅቡቕ እዩ። ኣብቲ ሃገር ለለዉ ፀገማት ነቒሱ ኣውፅኡ መፍትሒ እቲ መንግስቲ ሃም ግብኣት ኮይኑ ምምፅኡ ፅቡቕ እዩ። እስካብ ሕዚ ፅቡቕ እዩ ኣሎ። ሓደ ሓደ ነገራት፣ ንእሽተን ነገራት ኣለዎ፣ ከይዲ ፍትሑ እዮም ኢልና ተስፋ ንገብር። ፅቡቕ እዩ ኣሎ። መብዛሕትኡ እቲ ኣብቲ ምክክር ለጋጠሙ ነገራት ኣለዉ፣ ሓላፊ ዘላፊ ኣለዎ እዩ። ግን ንሳቶም እርማት ስለ ልበሃቦም ኣሎ፣ ንሳቶም ተኣሪሞም እውን ተስፋ ንገብር። ግን ፅቡቕ እዩ። መብዛሕትኡ እስካብ ዘኽተብናይና ለናዮ ፅቡቕ እዩ የለ። እዚህ ጋር ለክርክር ሳይሆን ለምክክር ነው። ችግሮቹን ተመካክረን የአንዱን ሀሳብ ሳንጥል የኔንም የሌላው ኣብዚ ዘለና ንኽርክር ዘይኮነስ ንምኽክር እዩ። ጸገማት ተዛቲና ሓደ ናይቲ ሓደ ሓሳብ ብምኽባርን ብምቕባልን ኣብ ምርድዳእ ንምብጻሕ እዩ። ክሳብ ሕዚ ዘሎ ተሳትፎ ድማ ብጣዕሚ ጽቡቕ እዩ። ዝደርበዩ ሓሳባት የለውን። ብሓፈሻ እንትረአ ግና ንኢትዮጵያውያን ዓብዪ ተመክሮ ዝኸውን ከይዲ ዘተ እዩ እናተኻየደ ዘሎ። ኩሎም ብሔረሰባት፣ ልዕሊ 80 ብሔረሰባት ዋላ 50,000 ሰባት ዘለዎም ተሳተፍቲ እዮም። ካሊእ ኩሎም ሃይማኖት ብዘይግድስ ኩሎም ዓይነት ሃይማኖታት ኣብዚ ተሳተፍቲ፣ ዋላ ኦርቶዶክስ፣ ፕሮቴስታንት፣ ቤተ እስራኤል ካልኦትን ተሳተፍቲ እዮም። እዚ ሓቋፊ ይገብሮ ማለት እዩ። ካልኣይ ኣሳታፊ ክንብል ተለና ድማ ኣብዚ ምክክር ኮሚሽን እዚ ዝኾነ ይኹን ኣካል ናይ ፌደራል ዘሎ ይኹን ናይ ክልል ተወካሊ ይኹን ናይ ወረዳ ተወካሊ፣ ናይ ሲቪል ሶሳይቲ፣ ፖለቲካ ፓርቲ ኩሉ ማዕረ ዕድል ኣለዎ። ጀነራል ይኹን ሚኒስተር ይኹን ኩሉ ኣብቲ ዘሎ ጉጅለ ማዕረ ናይ ምስታፍ መሰል እዩ ዘለዎ። ፍሉይ መሰል ዘለዎ ኣብቲ ምስታፍ የለን ማለት እዩ። ስለዚ እዚ ናይ ሃገራዊ ምክክር ኮሚሽን ዘዳለዎ ምክክር ንመጀመርያ ግዜ ንኢትዮጵያውያን ቤንችማርክ ኢልካ እዩ ክውሰድ ልካል፣ ቤንችማርክና እዩ ማለት እዩ። ምክክር ባይዘ ጽቡቕ እዩ። ኣይለመድናዮ፣ ኣይመጸይ፣ ኣይነበረይ ማለት ነበረ ከይዲ ልኡል ፈቅደ ይኾነይ ነበረ። ከይድታት ነበረ እስካ ሕዚ ነበረ ልኡል ፈቅደ ይኾነይ። ኣብዚ ኸዚ ሰዓት ግን ጅማሮ እዩ፣ ጽቡቕ እዩ። በቃ ቀዳማይ ስቴፕ እየ ልብላ ኣነ። ቀዳማይ ስቴፕ፣ ቀዳማይ ምዕራፍ ከምዚ ኢልካ ናብ ምክክር ምቕራቡ ንባዕሉ እቲ ህዝቢ ጽቡቕ ሓበሬታት ላወጥ ትኽእል ኢኻ። ዋላ እቲ ህዝቢ ንባዕሉ ምግናዩ ጽቡቕ እዩ። ኣብ ሓደ መጸኒሕካ ሓደ ወርሒ ምናምን ዝኣክል ኣብዚ ምጽንሑ ንባዕሉ ስነ ልቦንኡ ንእሽተን ምቅርራብ እቲ ህዝቢ መንፈሱ ሓደ ምምጻእ ኣብ ሃገሩ ለለዎ እንታይ ስሙ ጸገማቱ እንደይ ናይ ተገዲሱ ኣልዕሉ ንመንግስቲ እዚአን ግብኣት ክኾና እየን። ንመንግስቲ ሲ ኣንፈት ኢሉ ለቲ ህዝቢ ብዚ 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 ትፈታሕናዮ ኢሉ ኣንፈት ይብሎ። መንግስቲ ስለ እዚ ይርእዩ ልምልከቶ ኣካል መፍትሒ እንታይ ስም ከብል ኣለዎ ማለት እዩ። ኣብ መወዳእታ ዜና ወጻኢ። ሩስያ ኣብ ልዕሊ ዩክሬን መጥቃዕቲ ሚሳይል ከም ዝፈጸመት ተሓቢሩ። ብሰንኪ እቲ መጥቃዕቲ ህይወት ሰለስተ ሰባት ክሓልፍ ከሎ ብውሕዱ 15 ሰባት ከም ዝቖሰሉ ተገሊጹ። ጉድኣት ካብ መንጎ ዝበጽሖም ዜጋታት ናይ 13ን 17ን ዓመታት ቆልዑት ከም ዝርከብዎም እውን ተሓቢሩ። ኣብ ዋና ከተማ ዩክሬን ኬቭ ኣብ ዝተፈላለዩ ከባብታት ከበድቲ ነትጉታት ተሰሚዖም። መኽዝናትን መሰረተ ልምዓታትን መጥቃዕቲ ከም ዝወረዶም እውን ከንቲባ እታ ከተማ ኣፍሊጦም። ሞስኮ ዓቕሚ ምክልኻል ኣየር ዩክሬን ምድኻሙ ከም ጽቡቕ ኣጋጣሚ ብምውሳድ ካብ ቀረባ እዋን ነዘ ጀሚራ መጥቃዕቲ ሚሳኤል ብዝበለጸ እናጠናኸረትሉ ትርከብ። ፕሬዚደንት ዩክሬን ቮሎዲሚር ዜሌንስኪ እውን መሓዙቶም ስርዓታት ምክልኻል ሚሳኤል ብበዝሒ ክቐርብሎም ብህጹጽ እናሓተቱ ከም ዝርከቡ ተሓቢሩ። ዩክሬን ካብ 1000 ኪሎ ሜትር ንላዕሊ ርሕቐት ብምጉዓዝ ሰብ ኣልቦ ነፋሪት ድሮን መጥቃዕትታት ብተደጋጋሚ ኣብ ልዕሊ ሩስያ እናፈጸመት ከም ትርከብ እውን ዝፍለጥ እዩ ክብል ጸብጻብ ኣልጀዚራ ኣመላኺቱ። ዜናዊ መሰናዶታትና ቅድሚ ምዝዛምና ቀንዲ ነጥብታትና ክነዘኻኽረኩም። ኢትዮጵያውያን ብብዙሕ መልክዑ ዝተኣሳሰሩን ብሓባር ዝነብሩን ህዝብታት ምዃኖም ቀዳማይ ሚኒስትር ኣብይ ኣሕመድ ገሊጾም። ኣመራርሓታትን ሰራሕተኛታትን ሚኒስቴር ጉዳያት ወጻኢ ምስ ተጸዋዕቲ ትካላት ብምዃን ተኸላ ፈልስታት ኣሳሊጦም። ሩስያ ኣብ ልዕሊ ዩክሬን መጥቃዕቲ ሚሳይል ከም ዝፈጸመት ተሓቢሩ። ክቡራት ተኸታተልቲ፣ ንሎሚ ቀዳም 25 ሓምለ 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለ ምክትታልኩም ነመስግን። ጌታቸው ኣሎም ምስ መላእ ሰብ ሞያ ስቱድዮ ሓቢረኩም ነይረ። በብዘለኹሞ ምስ ዝተረፉ ምድላዋትና ሰናይ ግዜ ንክኾነልኩም ትምኒትና እዩ።